ናይ ሎሚ ዕላል ብዛዕባ ስደት ትምልከት እያ። ብጣዕሚ ደስ ትብል ዛንታ እያ። ንሳ ድማ ብዛዕባ ስደት እያ ትርኢ። ሓደ ግዜ እዩ ሓደ ዓረብ ማለት እዩ፣ ዓረብ ስደተኛ ምስ ሓደ ሓበሻ ሰብ ይራኸብ ማለት እዩ። ተራኺቦም ከለዉ እቲ ዓረብ ወይ ከዓ ፓኪስታናዊ ንበሎ፣ ንሱ ብዕድመ ዓብዪ ነይሩ። እቲ ኤርትራዊ ከዓ ወይ ከዓ እቲ ሓበሻ ከዓ ንእሽተይ ነይሩ። ሕጂ ምስ ተላለዩ፣ ምስ ኣዕለሉ፣ ብዛዕባ ስደት ክሕብሮ ይጅምር እቲ ዓቢ ማለት እዩ። እንታይ ይብሎ? ስደት ኩሉ ግዜ ሓደ ምዃኑ ይሕብሮ። ምክንያቱ ብዘየገድስ ኣበይ እዩ ስደት፣ ኩሉ ግዜ ኣብ ዘይትፈልጦ ቦታ ኢኻ ትኸይድ ዘለኻ። ኩሉ ስደተኛ ኣብ ዘይዓዱ እዩ ዝኸይድ ዘሎ። ስለዚ ስደት ብመሰረቱ ንኩሉ ማዕረ እዩ ዝትንክፎ ማለት ኣይኮነን፣ ግን ሓደ እዩ ስደት፣ ንኩሉ ሽግር እዩ። እንተኾነ ስደተኛታት ይፈላለዩ እዮም። ሓደ ስደተኛ ካብቲ ካልእ ይፈላለዩ። ቀዳማይ መፈላለዪ፣ ብፍላይ ኣብ ካልእ ዓዲ ክትከይድ ከለኻ፣ ቀዳማይ ዝጠቕመካ ዕርዲ እንታይ እዩ? ትምህርቲ። ቤዝ ናይ ትምህርትን ናይ ኣፍልጦን ናይ ተመክሮን ናይ ህይወትን ዝነበረ ሰብ ኩሉ ግዜ ዝበለጸ ዕድል ኣለዎ ኣብቲ ተሰዲድዎ ዘሎ ዓዲ ንክዓቢ። እንታይ ይብሎ እዚ ሰብ እዚ? መጀመርያ ክመጽእ ከሎ መንእሰይ ከም ዝነበረ፣ ንሱ ወዲ 25 ከባቢ ዓመት ከም ዝነበረ፣ ምስ መጸ ግን ኣብቲ መጀመርያ ግዜ ትምህርቲ ስለ ዘይነበሮ ኣብቲ ኖርማል ህይወት ስራሕ ከም ዝጀመረ፣ ክመሃር እውን ከም ዘይፈተነ። እንተዘይተማሂርካ እሞ ኸዓ ኣብ ስደት ኩሉ ግዜ ቦታኻ ኣበይ እዩ? ኣብ ባይታ፣ ኣብ መሬት እዩ ቦታኻ። ኩሉ ሰብ ረጊጹካ እዩ ዝሓልፍ። ረጊጹካ ይሓልፍ ክንብል ከለና፣ የስ፣ ሲሪየስሊ ረጊጹካ እዩ ዝሓልፍ። እንታይ ማለት እዩ? ድሕሬኻ ይመጽእ፣ ድሕሪ 5 ዓመት ናትካ ቦስ ይኸውን ኣብ ስራሕ መጺኡ። ድሕሬኻ ተምሃራይ ኮይኑ ይመጽእ፣ ሓላፊኻ ይቕየር። Why? Because he or she is educated and you not. ንስኻ እንተዘይተማሂርካ፣ ድሕሬኻ ዝመጽእ ስደተኛ ዋላ ሓውኻ እውን ክኸውን ይኽእል፣ 5 ዓመት ድሕሬኻ ድሒሩ መጺኡ፣ ኣውስቢልዱንግ ወይ ትምህርቲ ገይሩ መጺኡ፣ ልዕሌኻ ክኸውን እዩ። ስለዚ መሰረት ኣብ ሓደ ዓዲ ክትከይድ ከለኻ፣ ኣብ ሓደ ሓድሽ ሕብረተሰብ ክትከይድ ከለኻ፣ እታ ቀላሲት መስመር እንታይ እያ? ትምህርቲ እያ። ብዝተኻለ መጠን ትምህርቲ ክብል ከለኹ ሕጂ ፊዚክስ ወይ ኬሚስትሪ ማለት ኣይኮንኩን። ቀዳማይ ክንመሃሮ ዘለና ቋንቋ እዩ። ቋንቋ እንተተማሂርና ኦሬዲ መበገሲ ሒዝና ኣለና። ምኽንያቱ እቲ ካልእ ክንመሃሮ እውን፣ እቲ ካልእ ንምሃሮ ነገራት እውን በቲ ቋንቋ እዩ ክኸውን።